ሰላም ክቡራት ተዓዘብቲ ኣቤል ቴክ ኢንተርቴይንመንት፣ ከመይ ትኾኑ? ሎሚ ድማ ኣዝያ ጠቓሚ ዝበልኩዋ ብዛዕባ ፕሉስኳምፐርፌክት ፓሲቭ ሒዘልኩም መፂአ ኣለኹ። ሰላም ምክታል። መጀመርታ እምበኣር ሬግል ክነግረኩም እየ፣ ብምቕፃል ናብቲ ኣገዳሲ ዝበልኩዋ ኣርእስቲ ክሰግር እየ ማለት እዩ። መጀመርታ ናይ ፕሬዘንስ ኣክቲቭ ሬግል ንገረና ዝበልኩም ሰባት ብዙሓት ኣለኹም። ኣብ ኣክቲቭ እንታይ እዩ? ሳብጀክት ፕሉስ ቨርብ ፕሉስ ኦብጀክት እዩ ኣብ ኣክቲቭ ማለት እዩ፣ ናይ ፕሬዘንስ ኣክቲቭ። ኣብ ፓሲቭ ድማ ሳብጀክት ፕሉስ ቨርብን ፕሉስ ፓርቲክል 2። ኣብ ፕረተሪቱም ከመይ ይኸውን? ፕረተሪቱም ናይ ሕሉፍ እዩ። ፕሬዘንስ ከዓ ናይ ህላወ ኩነታት ዝገልፅ እዩ ማለት እዩ። ናይ ሕጂ ትገብሮ ዘለኻ ዝገልፅ እዩ። ስለዚ እቲ ሕጊ ናይ ፓሲቭ እዚ ይመስል። ኣብ ፕረተሪቱም ኣክቲቭ ድማ ሳብጀክት ፕሉስ ቨርብ ቨርጋንገንሃይት ማለት እዩ፣ ናይ ሕሉፍ ፕሉስ ኦብጀክት ይኸውን ማለት እዩ ናይ ፕረተሪቱም። ኣብ ፐርፌክት ሳብጀክት ኣብ ኣክቲቭ ማለት እዩ፣ ሳብጀክት፣ ሶሪ፣ ኣብ ፕረተሪቱም ናይ ክሳይ ረሲዐ ኣለኹ፣ ናይ ፓሲቭ እንታይ ትኸውን? ሳብጀክት ፕሉስ ቡርደ፣ ሳብጀክት ፕሉስ ቡርደ፣ ሶሪ፣ ሳብጀክት ፕሉስ ቡርደ ፕሉስ ፓርቲክል 2 ማለት እዩ ይኸውን ኣሎ፣ ናይ ፕረተሪቱም ማለት እየ። ሶ ፕረተሪቱም ኣክቲቭ ሳብጀክት ፕሉስ ቨርብ ቨርጋንገንሃይት ፕሉስ ኦብጀክት ኮይና ኣላ። ኣብታ ናይ ፓሲቭ ድማ፣ ፓሲቭ ናይ ፓሲቭ ድማ ሳብጀክት ፕሉስ ቡርደ ፕሉስ ፓርቲክል 2 ትኾን ኣላ። ኦኬ፣ ኣብ ሳልሰይቲ ፐርፌክት ኣክቲቭ እንታይ ይኸውን ኣሎ? ሳብጀክት ፕሉስ ሃቭን ፕሉስ ፓርቲክል 2። እቲ ኤግዛምፕል ክገልፀልኩም እየ። ኣብ ፓሲቭ ፐርፌክት ከዓ እንታይ ይኸውን? ሳብጀክት ፕሉስ ዛይን ፕሉስ ፓርቲክል 2 ፕሉስ ወርደን። ናይ ሎማዓንቲ ኣርእስትና ትኸውን ዘላ ተራብዐይቲ ፕሉስኳምፐርፌክት እዩ ዝኸውን ዘሎ። ናይ ፓሲቭ እና ኣክቲቭ ሒዘልኩም መፂአ ኣለኹ። ስለዚ እቲ ቀንዲ ኣርእስቲ እዩ። እቲ ኣቐዲመ ክገልፆ ዝፀናሕኩ ብዙሓት ሰባት ኣሸጊርኩም ስለ ዘሎ እቲ ሬግል ዝኾነ ኣብቲ ናተይ ናይ ቪድዮ ናይ ኮሚኒቲ ዝርግሐ ዝኾነ ኣብነት ስደልኩም ክሪኦ ከለኹ ዝደናገሩ ሰባት ኣለዉ። ንሱ ከዓ ፀገም ናይ ሕጊ እዩ። ሕጊ ተዘይፈሊጥካ ኩሉ ግዜ መሰረት እዩ ፀገም ኣሎ ማለት እዩ። ናይ ፕሉስኳምፐርፌክት ኣብ ኣክቲቭ ሳብጀክት ፕሉስ ሃተን ፕሉስ ፓርቲክል 2፣ ሕሉፍ ናይ ፐርፌክት ማለት እዩ። ሕጂ ኣብ ፐርፌክት ንርኣያ ሳብጀክት ፕሉስ ሃቭን ፕሉስ ፓርቲክል 2 ትኾን ኣላ። ኣብ ፕሉስኳምፐርፌክት ሕሉፍ ናይ ፐርፌክት ከዓ ሳብጀክት ፕሉስ ሃተን ክኾን ኣለዎ። ናይ ሃቭን ሕሉፍ እንታይ እዩ? ሃተን እዩ። ስለዚ ፓርቲክል 2 ይኸውን ማለት እዩ ኣብ መወዳእታ። እዚ ሕጂ ናይ ኣክቲቭ ማለት እዩ። ኣብ ፓሲቭ ከዓ ልክዕ ኣብ ናይ ፓሲቭ ፐርፌክት ርኢና ንዓኣ ንግምጥላ ማለት እዩ። እንታይ ትኸውን? ሳብጀክት ፕሉስ ዛይን ፕሉስ ፓርቲክል 2 ፕሉስ ወርደን ልክዕ ከም ኣላ። ግን እቲ ፀገም ኣብ ምንታይ እዩ? እቲ ፍልልይ ኣብ ምንታይ እዩ? ኣብ ቨርብ ዛይን ማለት እዩ። ኣብ ዛይን ሕጂ ንኣብነት እንታይ ንጥቀም ነርና ቅድም? Die Orange ist von mir gegessen worden ንብል ነርና ምሽ? ኣብ ፓሲቭ ፕሉስኳምፐርፌክት እንታይ ትኸውን? Die Orange war von mir gegessen worden ትኸውን። ስለዚ war ትኸውን ኣላ ኣብ ፕሉስኳምፐርፌክት፣ ኣብዚ ከዓ ist ትኸውን ኣላ። ሕጂ እቲ ፍልልይ ንሱ እዩ። ኣብቲ ኣብነት ክብለኩም እየ ከመይ ምዃኑ ክንሪኦ ኢና ማለት እዩ። ሶ ሕጂ ብዙሓት ዘደናግሩ ስለ ዘለዉ ካብ ኣክቲቭ ፓሲቭ ካብ ጅምር ካብ ፕሬዘንት ክሳብ ፕሉስኳምፐርፌክት ሎም ክገልፅ እየ። ብዙሕ ገሊፀ ኣለኹ። ፕሬዘንስ፣ ፕሬተሪቱም፣ ፐርፌክት፣ ሕጂ ከዓ ሎም ፕሉስኳምፐርፌክት። ስለዚ ኣርባዕተ ይገልፅ ኣለኹ ማለት እዩ። ሕጂ ንክርዳእና ኩሎም ብሓንሳብ ክገልፆም እየ ማለት እዩ። ኦኬ፣ ሓንቲ ኣብነት ሒዘ መፂአ ኣለኹ። ኣብ ፕሬዘንስ ኣክቲቭ Jemand verletzt den Mann። ሓደ ሰብሲ ነቲ ሰብኣይ ጎዲእዎ ኣሎ ንብል ኣለና። ኦኬ፣ እቲ ሰብኣይ ሓደ ሰብ፣ jemand ማለት ሓደ ሰብ ሳምባዲ ማለት እዩ። Jemand verletzt den Mann። Verletzt ማለት ከዓ ምጉዳእ ማለት እዩ። ሶ jemand verletzt den Mann፣ ሓደ ሰብ ነቲ ሰብኣይ ጎዲእዎ ኣሎ፣ ሃሪምዎ ክኾን ይኽእል ወይ ገለ ክኾን፣ ተጎዲኡ ኣሎ ማለት እዩ። እቲ ሰብኣይ ብመን ተጎዲኡ? ሕጂ እቲ ፓሲቭ ብመን ከም ዝተጎድአ ክንገልፅ ኣለና፣ ተረዲእኩም? ሕጂ እንታይ ክንገብር ኣለና? የማን ሳብጀክት እዩ፣ verletzt ቨርብ እያ። እታ the Mann ከዓ እንታይ ትኸውን ኣላ? ኣኩዛቲቭ ኦብጀክት እያ። ከምቲ ኣቐዲመ ዝገለፅኩኹም ኣኩዛቲቭ ኦብጀክት ኢና ንጅምር ኣብ ፓሲቭ። ሳብጀክት ከማን ክንገድፎ ንኽእል ኢና፣ ችግር የብሉን ናይ ክሳይ ማለት እዩ፣ ናይ ፓሲቭ። ሶ ኣኩዛቲቭ ኦብጀክት እንታይ እዩ? Den Mann ምሽ? ነዚ ኖሚናቲቭ እንታይ እዩ ኣርቲክል ወስድ? Der Mann። Der Mann wird von jemand verletzt። እቲ ሰብኣይ ብሓደ ሰብ ተጎዲኡ ንብል ኣለና። ሶ ተረዲኣትና ትኸውን ተስፋ ገብር፣ ስለ ደግሞ ዘለኹ ማለት እዩ። ፐርፌክት ኣክቲቭ። ፐርፌክት ኣክቲቭ ከዓ ኣብቲ ሕጊ እንታይ ኢለኩም ነይረ? ኣብ ኣክቲቭ እንታይ ክኸውን ከሎ ኖርማል ንገልፆ ኩሉ ግዜ ሳብጀክት ፕሉስ ቨርብ haben ፕሉስ Partizip zwei ማለት እዩ። እቲ ሰብኣይ ብሓደ ሰብ ተጎዲኡ ኣሎ፣ ብሓደ ሰብ እቲ ሰብኣይ ተጎዲኡ ኣሎ እንተኾይና jemand hat den Mann verletzt። ሓደ ሰብ ነቲ ሰብኣይ ጎዲእዎ ኣሎ ንብል ኣለና ማለት እዩ። ሶ ኣብ ፓሲቭ ፐርፌክት እንታይ ይኸውን? ኣብ ፐርፌክት ቅድም ነጊረኩም ነይረ፣ ሳብጀክት ፕሉስ ቨርብ sein ፕሉስ Partizip zwei ፕሉስ worden ኢለኩም ነይረ ማለት እዩ። እዚኣ ሕጂ እንታይ ትኸውን ኣላ? Der Mann ist von jemand verletzt worden። ሕጂ እዚኣ እንታይ እያ? እታ ኣኩዛቲቭ ኦብጀክት እያ እዚኣ ማለት እዩ። ኣብ ኩላ ግን እንታይ እያ ትኸውን? በዚኣ ኢና ንጅምር ኣብ ፓሲቭ ማለት እዩ። Den Mann ንብል ኣለና። Der Mann ist ሕጊ ማለት እዩ። Von jemandem verletzt worden ሕጊ እያ ማለት እዚኣ። ጉድ። ኣብ ፕሬተሪቱም ድማ ሕሉፍ እዩ። ሕሉፍ ናይ መን? ሕሉፍ እዩ ናይ ፕሬዘንት ማለት እዩ። ሕሉፍ ናይ ሕጂ፣ ፕሬዘንት ናይ ሕጂ እዩ። እቲ ፕሬተሪቱም ግን ሕሉፍ እዩ። ኦኬ፣ እንታይ ኢለኩም ነይረ? ሳብጀክት ፕሉስ Vergangenheit ቨርብ ፕሉስ ኦብጀክት ኢለኩም ነይረ። ኦኬ፣ jemand verletzte den Mann። ሓደ ሰብ ነቲ ሰብኣይ ጎዲእዎ ንብል ኣለና። ፕሬተሪቱም ክትኸውን der Mann wurde እያ ትኸውን። ሕጂ ብዚ ኣብቲ ኣብነት ዝሃብኩም ብዙሕ ተጋጊኹም ኣለኹም። Der Mann wurde von jemandem verletzt እያ ትኸውን። ሶ ናይ ሎማዓንቲ ኣርእስትና እምበኣር ብዛዕባ Plusquamperfekt እዩ ዝኸውን። እንታይ ከም ምዃኑ ከዓ ኣብነት ክገልፀልኩም እየ ዝብል ነይረ ማለት እዩ። Plusquamperfekt ዝበሃል ሕሉፍ ናይ ፐርፌክት እዩ። ሶ እቲ ኣብነት ተዋሂብና ዘለና jemand hatte den Mann verletzt። ሓደ ሰብ ነቲ ሰብኣይ ጎዲእዎ ነይሩ ንብል ኣለና። Hatte ምኽንያቱ ኣንጻር ናይ ምንታይ? ናይ ሕሉፍ ናይ ፐርፌክት ዝኾነ። Jemand hatte den Mann verletzt ኢና ነርና ኣንተቦ። ሕጂ ግን jemand hatte den Mann፣ jemand hat ኢና ነርና ኣንተቦ። Jemand hat den Mann verletzt ኣብ ፐርፌክት ማለት እዩ። ኣብ Plusquamperfekt ከዓ jemand hatte den Mann verletzt ኢና ንብል። ሶ Plusquamperfekt እንታይ እያ? እታ ሕጊ ኣብዚ ክርእየኩም። ኣብታ ሕጊ ሳብጀክት ፕሉስ sein ፕሉስ Partizip zwei ፕሉስ worden እያ ትኸውን። ሶሪ፣ ፕሉስ worden እያ። ሕጂ እታ sein እንታይ ትኸውን ኣላ? Sein ንብሎም ሲ bin፣ ist፣ sind፣ seid ገለ መለ ምሽ? ኦኬ፣ እዚኦም እንተኾይኖም ከዓ ሕሉፍ ናይ እዚኦም እንታይ እዩ? War፣ waren ገለ ማለት እዩ። ኦኬ፣ ጉድ። እታ ራብዐይቲ ሕጂ jemand hatte den Mann verletzt። ሓደ ሰብ ነቲ ሰብኣይ ጎዲእዎ ነይሩ ይብላ። ኣብ Plusquamperfekt ፓሲቭ ተኾይኑ ግን der Mann war፣ ኣብዚኣ ሕጂ ትብል ዘላ der Mann war von jemandem verletzt worden። ኦኬ፣ እዚአን ድን ነይረን ሎማዓንቲ። ቀንዲ ግን ክገልፀን ድን ዘለኹ ኣብ መንጎ ፐርፌክትን እውን Plusquamperfekt ዘሎ ፍልልይ። እታ ሕጊ ርኢና እንተ ነርና ሳብጀክት ፕሉስ haben ፕሉስ Partizip zwei ምሽ? ኣብ ፐርፌክት ኮይኑ der Mann hat verletzt ኢለ ምሽ? Der Mann hat verletzt። ምክንያቱ ኣብዚ ከረዳእኩም ፍልልዮም ማለት እዩ። Der Mann hat verletzt እዚኣ ነይራ። Der Mann hat verletzt። So der Mann hat verletzt እዚኣ እታ ናይ ሕጊ ማለት እዩ፣ ናይ ፐርፌክት ኣክቲቭ። Der Mann hat verletzt። ኣብ ፓሲቭ ፐርፌክት ተኾይና ግን እንታይ ኢና ንብል? ነዚ verletzt፣ der Mann hat verletzt ንብል ኣለና። ነቲ ኣኩዛቲቭ ኦብጀክት ኢና ቀድም ነምፅኣ። የማን hat den Mann den Mann verletzt ክንብል ነይራ። የማን hat den Mann verletzt። የማን hat den Mann verletzt ክንብል ነይራ ምሽ? ኦኬ፣ እዚኣ ካፒታል ትኸውን። ሕጂ እዚኣ ምስ ነበረት፣ ሕጂ እንታይ እያ ትብል? ኣብቲ ፓሲቭ ፐርፈክት ክኸውን ከላ ክርዳእና ምንታን፣ በቲ ኣኮታቲቭ ኦብጀክት ኢና ንጅምር። በዚ ኣኮታቲቭ ኦብጀክት በዚ ንጅምር። ምኽንያቱ ኣብዚ እቲ ሰብኣይ ሓደ ሰብ፣ ሳምባዲ፣ ሓደ ሰብ ነቲ ሰብኣይ ጎዲእዎ ኣለና። ብመን እቲ ሰብኣይ ተጎዲኡ? ብመን እቲ ሰብኣይ ተጎዲኡ ንብል ኢና ሕጂ? ሕጂ der Mann፣ der Mann ist ኣብ ክሳይ ኣለና ማለት እዩ። ኣብ ፐርፈክት der Mann ist von jemandem verletzt worden። Der Mann ist von jemandem verletzt worden። እዚኣ እቲ ሕጊ ማለት እዩ። እቲ ሕጊ ስለ ዝኾነት እዚኣ ንሰርሓ ኣለና። ኣብ ፕሉስኳምፐርፈክት ከዓ እንታይ ንብል ኣለና? የማን hatte፣ ምክንያቱ ሳብጀክት መጀመርታ፣ ሽዑ እቲ ቨርብ hat ማለት እዩ። የማን hatte den Mann verletzt። Ja, verletzt። የማን hatte den Mann verletzt። እዚኣ ምክንያቱ ሳብጀክት ፕሉስ hat ፕሉስ ፓሲቭ ሳይ ማለት እዩ። ኣብ ፕሉስኳምፐርፈክት ናይ ፓሲቭ ተኮይኑ ግን ሳብጀክት መጀመርታ፣ እቲ ኣኮዛቲቭ ኦብጀክት እዩ ቀዲሙ ዝመፅእ። ኣኮዛቲቭ ኦብጀክት ማለት እዩ። ሕጂ እንታይ ንብል? Der Mann war፣ ምክንያቱ ፕሉስኳምፐርፈክት ናይ sein ናይ ist ሕሉፍ war እዩ። Der Mann war von jemandem verletzt worden። እዚኣ ነይራ ማለት እዩ። ስለዚ እዚአን ተረዲናኩም ክኾና ተስፋ ገብር። ኣብ መወዳእታ thanks so much። እዚኣ መዲብያ ነበርኩ መደብ ፈቲኹም ክትኮኑ ተስፋ ገብር። ኣብ ዝመፅእ ቪድዮ ኣብነት ብዛዕባ ናይ ፕሉስኳምፐርፈክት ሒዘልኩም ክመፅእ እየ። ድሓር ድማ Futur 1 Futur 2 ኣለዋና፣ ንክልቲአን ምስ ገለፅኩዎን ካብኡ eure Lieblingsthema ጀነቲቭ ክንኣቱ ኢና። ጀነቲቭ ምስ ወዳእና ከዓ ብዛዕባ እቶም ኣገደስቲ ዝበልክዎም ኣውስቢልዱንግ ክጅምሩ ዘለኹም ሰባት ብዛዕባ ኣውስቢልዱንግ ትርጉሙ፣ ዝተፈላለዩ ዓይነት ፊርማታት ዘለዎን ክገልፅ ክፍትን እየ። ስለዚ ናይ ሎማዓንቲ መደብ እዚኣ ነይራ። Thank you።